Suddenly, everyone in the room breaks down. ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም እናበልና፣ ሎማዓንቲ ደሞ ኣብ ሊብያ ዘሎ ሓድሽ ነገር ሒዘልኩም ቀሪበ እኒኹ። ካብኡ ኣቢሉ ድማ እቶም ትርእይዎም ዘለኹም ኣሕዋትና ኤርትራውያንን ኢትዮጵያውያንን ሶማልያን ዝሓዘ ኮይኑ፣ እዞም ኣብ ሊብያ ዝሳቐያ ዘለዉ ኣንሽቲ ኣሕዋትና ደሞ ብጣዕሚ ኣብ ዝኸፍአ ኩነታት ይርከባ። ካብኣቶም ድማ እተን ሓራሳት ብዙሓት እየን። ዝተወሰኑ ደሞ ደቂ 14 ዓመት ህፃናት ኣለዉ። እዚ ኣቢሉ ድማ መንግስቲ ሊብያ ምንም ዓይነት ቀረብ መድሓኒት በለይ ምሃብ ኣሕዋትና ይሞቱ ኣለዉ ማለት እዩ። እሱ ጥራይ ኣይኮነን፣ ኣብ ርእሲ መድሓኒት ለይምሃቡ፣ ምግቢ እውን ምንም ዓይነት ምግቢ ብዙሕ ኣይህብን። ምሳሕ እንተሂቡ ድራር ከም ዘይህብ እናገለጸት ትርከብ ማለት እዩ። በይዛኹም ህዝብና ነድሕኖ፣ ብጣዕሚ ኣብ ዝኸፍአ ኩነታት እዮም ዝርከቡ። ሓድሽ ሓድሽ ልኾጽሐኩም ድማ ከም ዝበለ ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ንኽድ ላብ ቪድዮና። ክተት፣ ሜሮን ኢኻ ክተት ትብል ቀኒኻ። ናበይ ክኸትት? ክተት ትብል ቀኒኻ እኳ ሜሮን ኢኻ። እስኻ ደኣ ምንታይ ተቃዋማይ? ሓፋር ናይ ኢሳያስ ኩርኩር ደኣ እምበር፣ እስኻ እምበር ከምዚ ናይ ኣወል ስዒድ ዘሎ ኣረጋ እስኻ ኢኻ። ኣብ ስደት ኮይንካ ህዝባዊ ግንባር፣ ህዝባዊ ግንባር ንበረለይ ትብል ኣብ ሶሻል ሜድያ ኮይንካ እኳ ሜሮን ኢኻ እምበር፣ እንታይ ጌርካ እስኻ ሜሮን? ንመን ኢኻ ተቃዊምካ ትፈልጥ? በጀካ ንደንበ ተቃወምቲ፣ እስኻ ቃልሳ እኳ ንደንበ ተቃወምቲ ኢኻ ትሃርም እምበር፣ እንታይ ኣለካ እስኻ ሜሮን ትገበርካዮ እስከ፣ እንታይ ሜሮንስ እንታይ ዓቕሚ ኣለካ ንሰባት ከተናሹ እዚ? እንታይ ግንባር ወሪዶም፣ ኣብ ከምዚ ኮይዶም፣ እንታይ ምልከተካ? ኣበየናይ ውድብ ኣለኻ ሳ እንታይ ምልከተካ? መን ኢኻ ሜሮን? ንእስያስ ተቃዊምካ ትፈልጥ? እሞ ንእስያስ ትቃወሞ ተኾንካ ደኣ ባይታ ውረድ። ኣሕዋትካ እንድዮም ባይታ ዝወርዱ ዘለዉ። ተኾንካ ዘይትድግፎም። ኣብ ገዛኻ ኮንካ፣ እወ፣ ነተቃዋማይ ንእስያስ ከም ዝገብረ፣ እወ፣ G15 ተኣሲሮም፣ እወ፣ ከምዚ ኮይኖም፣ ኣስቴር ኩሰን ተኣሲራ። ባይታ ውረድ። ኣብ ጀርመን ኢኻ ኣይኮንካን፣ ኣነ ተቃዋማይ እየ ትብል። ኣብ ባይታ ውረድ፣ ሰብኣይ እንዲኻ፣ ስረ ዕጠቕ። ባይታ ውረድ፣ ተቓለስ። ከማኻ ትሕቲ ዕድመ ከለዉ እዮም፣ 15 ወላ 16 ከለዉ እዮም፣ ሳሕል ከይዶም ናጽነት ኣምጺኦምልካ። በቲኦም ትጽውዓሎም ዘለኻ፣ ኣነ ኤርትራዊ ኢልካ ትምክሓሎም ዘለኻ፣ እዚኦም እዮም ኣቦታትካ ትሕቲ ዕድመ ከለዉ ንሳሕል ከይዶም። ባይታ ውረድ፣ ተቓለስ። ቆጽሊ በሊዕኻ ናጽነት ኣምጽእ። ነዲኻ ነቲኣ ፍትሒ ትደሊ፣ ንዓ ተቓለሰላ። ኢድክን ከም ዝሃብክን ግን ናብ መን ሓሊፍክን? ናፍታ ሲስተረይ፣ ናፍታ እርምቲ ሓፍተይ፣ ናፍታ ንግስቲ ሓፍተይ፣ ናፍታ ኩሉ ዝፈትዋ፣ ህዝቢ ዝፈትዋ ክተጽልኣ ኣበል ጽዒርክን። ንዓይ ደኣ ከመይ ጌርክን ክትምክታኒ? ንሰላም ክትምክታ ኣይትኽእላን። ወላ ዝኾነ ኣምጺኽንስ ባዕሉ ዝጸረፈንስ ንስኽን ክተብላኒ። ኢድክን ከም ዝሃብክን ናፍታ ሲስተረይ ምስ ሓለፍክንስ ኢደን ሂበን ሕጅስ ወዲቐ ገድፈን ኢለ። ሓደ ኣነ ሓንቲ ጓለትን ኣታ ሓንቲ ጓልስ ኩላኽን በቃ መሳኺን ገሊኽን ብሓንቲ ጥርሙዝ ትግበራ ኣብ ባር ንሕዋትክን ሰኺሮም ብጥርሙዝ ተሃርማ ሃሪምና ኢልክን ትዛረባስ ምስ ሰላም ክትዋራዘያ። ኣነ ደኣ መወዳት ረስፔክት እዩ ክበኣሶም ኣይኮኖምስ ኣፍ ኣፎም ኣይምልስን እዩ። ስለምንታይ ረስፔክት ኣለኒ። ኣሕዋት እዮም። ወድስ ኣነ ጓል ኣንስተይትስ ኮፍ ኢለ ሸይንስ ንወድስ ሓፍሓፍ ክብለሉ ጸዓዱ ገረኖ ኢልክን ኣብኡ የኸርድዱኺ ኸዓ። ኪዲ ብያ ኢኻ እብልኹ ምስ ፈንፈንኹን ከዓ እንዳበኸኽን ትመጻ። ስለዚ ከም ሰላም መጠን ኣነ ስዒረክን ከም ዝኾንኩ ናብ ሓፍተይ መጺኽን ናብ ውላድን ገለን ያሸም ያኬ ያሸም ያኬ ወላሂ ይብለክን ኣለኹ። ወለል ደኣ በላ ወላሂ ኢልክን ትምሕላ ካብ ወላሂ ትወልዳ ካብ ከንፈራት ትወልዳ ካብ ገዓዛይ ትወልዳ ግዕዛይ መግዕዛይ ከዓ ኣየድልዩናን እዮም ይብለክን ኣነ ከዓ። ስለዚ ኣነ ከም ሰላም መጠን ትትብሎ ዘለኽን ግበሮ ኢለ ዝገደፍኩኽን ሰብ እየ። ካብ ምስ ናይጀርያ ዝድቅስ ኣርባዕተ ሓሙሽተ ዝገድፉኒ ምስ ሓወይ ከም ድሌተይ ክገብር መሰለይ እዩ። ውሽማ ዘእቱ ከማኺ ከልቢ ኣይኮንኩን። ውሽማ ዘምጽእ ከማኺ ሸርሙጥ ኣይኮንኩን። ኩሉ በብ ፈንፊኑ ዝገድፈኒ 10 20 ዝኾነ ተእትዋ 20 ዝኾነ ወዳት ተእትዋ። ዋይ። ብሻላ ክጅምር። ናይ ወዲ ሰብ ስምዒት ህዋሳት እንደ እዮም እንታይ እንታይ እዮም? ናይ ወዲ ሰብ ስምዒት ህዋሳት እንታይ እንታይ እዮም? መን መን እዮም? ናይ ስምዒት ናይ ወዲ ሰብ? ህዋሳት፣ ስምዒት ህዋሳት። ስምዒት ህዋሳት፣ ስምዒት ናይ ወዲ ሰብ ስምዒት፣ ስምዒት ጸገማት ማለት ድዩ? ኖ፣ ኖ፣ ስምዒት ህዋሳት። ስምዒት ያ ከም በዓል ባእሲ፣ ከም በዓል ሴክስ። ሸይዳ ክመጽእ። ከመይ ድዩ? ኡፍ። ኣይ፣ ኣታ ሸላ ኣነስ ናበይ ክጠፍእ? ስምዒት እኮ እዩ ዝብለካ ዘሎ፣ ስምዒትካ ትቋረጽ። ሕዘኒ እባ። ስምዒት። እሞ ብስምዒት ኣሎ ባእሲ፣ ብስምዒት ኣሎ ሴክስ። ኣንታ ሸላ ሴክስ ጥራይ ዳ ትፈቱ። ከላ፣ እታ መነጋዕቲ ካብ መስሓቕ ሰባት ገርካምና ሕጂ። ከላ ዝወዱ ንሕቱ ይጠዓየል ባ። እንታይ እዩ እዚ? ስምዒት ህዋሳት ዝበሃሉ ሻላ ኣቴ ክነግረካ። ስምዒት ኣድጊ፣ ስምዒት በቕሊ፣ ስምዒት ኣንጭዋ፣ ስምዒት ፈረስ፣ በቃ እዚኦም እዮም ኣርባዕተ። እንታይ እኮ ከምኡ እንድዩ። ሄሎ፣ ኣሎ ኖ? ኣይኾነ። ኣይኾነ፣ ታስቆሎ፣ ስኻለ ካብኡ ለይሕሽ። ክነግረካ ሻላ ሓዊ። ስምዒት ህዋሳት ዝበሃሉ ኣፍንጫ፣ መልሓስ፣ ክትጥዕሞም በቃ ፊል ትገብሮም ነገራት። ኣታ ታይ ይብል ኣሎ እዚ? ኣታ ስምዒት ህዋሳት ይበሃል እዚ። ታይ ማ ትፈልጥ ስምዒት ህዋሳት ማታይ? ከላ ንስኻ ንባዕልኻ ትምህርቲ የብልካን፣ እዚ ደኣ ኣካልካ እንዲ ንብሲ። ንባዕሉ ሓንቲ ትምህርቲ የብሉን። ስምዒት እኮ ኣካልካ። ሕጂ ብስምዒት ኮንካ ትጻረፍ፣ ብስምዒት ኮንካ ትባል። ኣታ ሸላ ዓርኪ ሕዘን ዶ ኣፍንጫ ገለ ይብለካ፣ ስምዒት ኣፍንጫ እዩ። እንታይ ይብል ኣሎ እዚ? ኣፍንጫ ዶ ዓንጓር እንተኸፊት ትብለሉ? እየ ዝሓተኪ ዘለኹ። ንዓይሲ ከም ሰማዕቲ መጠን ኣብዚ ዘለና ሰብ ስብለኪ ኣለኹ። ናይ እንታይ ደረጃ? ናይ እንታይ ደረጃ ክስኺ? እንታይ ደረጃ? ሲ ክስ እንደበለ በጃኺ ኢለኪ። እንታይ ደረጃ? ተዛረቢ። መሰል የብልክን እሞ ክትሓትኒ ኢለኪ። ፖይንት ዕፀዊ። መሰል የብልክን ክትሓትኒ። ሎራ እሞ ኣብዚ ኸዲ ኣይትዛረቢ በል ግደፍዮ። ከም ድሌትካ ኣይኮነን እኮ ምዝራብ። ከም ደዚ እዋ፣ እዚ እንዳ ኣቦ ኣምበር ጌራቶ ብዝተውዓለት ኣተይ ብዝተውዓልክስ እንዳ ሓወቦኽ ጌርኪ እንዳ ሳማዕር እኮ ኖ፣ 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 ኖ። ሕጂ ድሌትኪ ክትብሊ ትኽእሊ እንዲኺ። ግን ኣነ እዚ ድብለኪ ዘለኹ ብዝሓና ጋይ ሳሚ፣ ሳሚ እኮ ንዓይ ቀረብካ ንዓኽ መስለኒ ንፈልጦ ከም ድሌትኪ፣ እዚ ክነግረኪ ናይ ወግንነትኪ ድሌትኪ እንደግበርዮ። እዚ እኮ ሳሚ ገለ ትዛረቢ ክስኺ ክትብል እንደለኺ ነደይኮንኩ፣ ስኺ እኮ ከም ድሌትኪ ትዛረብ ትብል እንደለኺ። ኣነ እንታይ እብለኪ ኣለኹ ዓወት? ሓተኪ እየ ዘለኹ ደሓን። ኣነ እንታይ እብለኪ ኣለኹ ዓወት መሲልኪ? ኣየእትወክን ኢኻ ኣነ ኢለኪ። ከመይ ማለት እዩ? ደየእትወክን ደይምልከተኪ ኮይኑ፣ ኣይምልከተክን እዩ፣ ዝናትኪ ታሽሙ ይኮነን። ያ፣ ኣነ ተዛረብኩ ደይርዳእኪ ተኾይኑ፣ ሕቶ ናይ ዕምባባ ጥራሕ ዝርዳእኪ ተኾይኑ፣ ኪክ እንታወይቲ ንዓይ ትሓትኒ፣ ግደፊ ደሎ ኣኽለኪ። እንታወይቲ ንዓይ ትሓትኒ፣ መሰል የብልክን ክትሓትኒ። ወላ ብሓይሊ ክትሓትኒ ደሊኺ። ያ ሚት ጌርኪያ፣ ብሓይሊ ክሓተኪ። ዋ። ኣታ ኣነ ዓወት ደስታ በሃል። ንዓይ ብፍቕሪ እኮ ኢኹም ትስዕሩኒ፣ ባይ ዘ ወይ ክነግረኩም ብፍቕሪ። ብኽትዕ ብገለ ገለ ትስዕሩኒ ኢኹም። ክዛረብ፣ ክዛረብ ኣነ ሕጂ ምሽ ዓወት ስሒባትክ እኮ ክትዕረቕ ኢላ እያ ስሒባትክ ደላ። መልሲ ሂብያ እኮ ሓናን፣ ሂብያ። ዋላ ሓናን ከማን እኮ ብዛዕባ ጓልካ ክትዛረብ ጸኒሕክ ዝመጽእኪ። ሓቀይ ዶ? Yes። ዘይስቕ ኢለ እምበር ብዛዕባ ጓልካ ኣነ ንጓልኪ ተንከፍክዋን። ምሕረት ኖ፣ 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 ኖ። ስምዒ፣ መጀመርያ ነገር ዓወት ናትኪ ጥራሕ ኣይኮነን ወፂኡ ዘሎ ፓብሊክ። ብዙሓት ኣዋልድ እየን፣ ኣነ እውን ሽመን ክንጠቕሰን ኣይደሊን እየ። ንዓና ኦቲዝም ዘለና ሽምኪ ፈጺሙ ይተላዕለን ኣብዚ፣ ኦኬ? ዘይተንከፍክና፣ ንፍሎሪዳ ኤግዛክትሊ። ትምህርቲ ጽንሒ፣ ጽንሒ፣ ጽንሒ። እሞ ኣዛርብኒ በለ፣ ኣዛርብኒ። ስምዒ ዓወት፣ ንዓኺ ቮት ገይሮም ዝተኣሰር ንቐጻዒና ክብሉኺ ከለዉ፣ ኣነ ቀዳመይቲ ንዓኺ ወፂአ ኣብኡ ንዓይ ጸሪፎም ደባረሩኒ ንዓይ እዮም። ተረዲእኪ ኣሎ? ምኽንያቱ ኣነ ዝበልክዎም ናይ ምንታይ እያ? ደቂ ዓወት እኮ ደቅና፣ ደቂ ኤርትራውያን እዮም ክብል ጸናሕኩ፣ ካልኣይ ከኣ ኣብዚ ደጊመያ መሊሰ። ደቂ ሓቆም ኩለን ንምንታይ ይእሰሩ ቆልዑት? ሓደ ሰብ ክጋገ ይኽእል ይኸውን እዩ። ሪኦም ነይረን። ኣላህ ኣይትበሊ፣ ኣላህ ኣይትጸውዑ ማሳሲ። ኣይ። ኣላህ ኣይትጸውዑ ማሳሲ ገለ ጽል እንደለውን ከምኡ ሪኦ ነይረ። ኤኒወይ፣ ዓወት፣ ዓወት፣ ሕጂ ተዓረቓ። ጸዊዓትክ ደላ ንኽትዕረቓ ኢኽን ተዓረቓ። ኣነ እኮ በቃ ንዕምባባ ክነግረኪ፣ ዕምባባ ኣይጸረፈትንን። ንዕምባባ ክጸርፋ ከም ዘይደሊ ዕምባባ ጽቡቅ ጌራ ትፈልጥ እያ። ግን ሓፍታ እቕረ እንተ ደኣ ኢላትኒ ይቕረ ክብለላ እያ ንዕምባባ ኣነ። ዕምባባ ሓፍቲ እቕረ ተኢላትኒ ይቕረ ክብለልኪ እየ። ዓወተይ፣ ሚት መግበሪ ኣነ ምሳይ ኣይኮነን ባእስኺ። ክሳብ ኣነ ንስኽን ክሳብ ዘይተባኣስና ምሳይ ኣይኮነን ባእስኺ። ቀዳማይ ነገር። ዕምባባ ሓፍትኺ ጓል ኣቦኺ ጓል ኣዴኺ ድያ? ጽናሕ፣ ጽናሕማ ዓወት ሚት ግበሪ። ስቕ ኢለ ዛረብ ኪሎ ሓፍትኺ ድያ? ናይ ብሓቂ ድያ ሓፍትኺ? ቦቦን በደን ሓፍትኺ ድያ? ሓፍተይ እወ። ኦኬ፣ ቴንክ። ግን ሚት መግበርለይ፣ ኣብዛ ዘለኹም ማለት እዩ፣ ከማን ዓወት። ኣነ እቲ ጉዳይ ይኸዶ ኣለኹ፣ ክኸዶ ክሳብ ዝብጻሕ ማለት እዩ። ክሳብ ኣነ ዘይተንከፍኩኹ ማለት እዩ። ግን ኣነ እውን ንሓፍታ ክኸሳ እየ እንድሕር ኢልኪ፣ ኣነ እውን ክሰስያ ጥራይ እየ ክብለኪ ዝኽእል። ምኽንያቱ ኣነ ኣብቲ ሽዑ ግዜ እቲ ቀዳም ቅድሚ ኤይ፣ ሰበይትኻ መጽያ፣ ሰበይትኻ መጽያ። በጣም ያፉ ደስ ኣይበለትካ እንደ ጥዕምቲ እያ እዛ ቆልዓ። ነይ ግደፈኒ በጃኻ። ኣስመላሽ፣ እዚኣ ቆልዓ እዚኣ መደናገሪት ቆልዓ፣ ትግርኛ ትዛረብ ከላ ኣምሓርኛ ትዛረብ ነይራ ምሳ። ኣይሕርቅዮ። መጀመርታ ከምኡ እያ እኮ፣ መጀመርታ ከምኡ እያ ኣትያትኒ ወላ ንዓይ። ኣንታ ኣስመላሽ፣ ገሪት፣ ትግርኛ ትዛረብ ከላ ኣምሓርኛ ትምዝምዘና ነይራ። ዘይንፈልጦ ትዛረበና ነይራ። መን ኢኺ ንስኺ? ኣበይ ኣለኺ? ጥዕና ኣለኪ? መን ኢኺ ንስኺ? ፋስፋስ፣ ወስላኽ፣ ድልኽ፣ ውስብስ፣ ፍስፍስ፣ ንኽንኽ። መን ኢኺ ንስኺ? ባባ ዮናስ ኣብዚ ሰዓት እዚ ሓሚሙ ኣብ ሕክምና ይርከብ ኣሎ። እግዚኣብሔር ኣምላኽ ሙሉእ ምሕረት የውርደልካ፣ ሙሉእ ጥዕና ይሃብካ ፈጣሪ በልዎ። ኣሎ ቲክቶክ ያ ዮናስ ካብ ሆስፒታል ያ እንድዒ ኣምላኽ መልስ። ኣብ ጸሎትኩም ድማ ዘክርዎ። ናይ ብሓቂ ኣዴና ቅድስቲ ድንግል ማርያም ምሳኻ ትኹን። መድሓኒናን ጎይታናን የሱስ ክርስቶስ ሙሉእ ምሕረት የውርደልካ። ጸሎት ግበሩለይ ኣብ ዘለኹሞ ይሓውኹም ክምለስ እየ። ናይ ብሓቂ ኣነ እዛ ቪድዮ እዚኣ ምስ ረኣኹዋ ሕማቕ እዩ ተሰሚዑኒ። በቃ ማለት ክዛረብ እንከሎ ሓይሉ ደኺምዎ ገለ፣ ክመጸኩም እየ ገለ ክብል ከሎ ማለት ዓለም ብዘይ ጥዕና። በቃ ብሓፈሻ እታ ንሱ ዝዛረባ ዘሎ ሓቢርና ክንሰምዓ ኢና። ግን እታ ቪድዮ ምስ ረኣኹዋስ ብሓቂ ውሽጠይ ከም ገለ ገይርኒ። ባባ ዮናስ ኣብ ጀርመን እዩ ዝርከብ ዘሎ ኣብ ስደት። ብብዝሒ ኸኣ ጓለይ ናፊቐያ ክብል ብዛዕባ ስድራ ቤቱ ክዛረብ ንሰምዖ ኢና። እግዚኣብሔር ኣምላኽ ምስ ውላዱ የራኽቦ። ብጣዕሚ ኣደንጊጽና ኣብ ቅድሚ ኣምላኽ በቃ ረእይዋ እሞ ስደትሲ፣ ስደት በቃ ብጣዕሚ የጽልአካ በቃ። እግዚኣብሔር ኣምላኽ ስደትና የሕጽረልና። ኣብ ዓድና እንነብረሉ፣ ኣብ ዓድና ንኣርገሉ፣ ኣብ ዓድና እንሞተሉ ግዜ የምጸልና ፈጣሪ በቃ። ኣብ ዓድና እንነብረሉ ግዜ የምጸልና ፈጣሪ። ናይ ብሓቂ ብጣዕሚ ኣደንጊጽኒ እሞ ብዝያዳ ካብ ኣፉ ንስማዓዮ። እግዚኣብሔር ኣምላኽ ምሉእ ምሕረት የውርደልካ በልዎ፣ ኣብ ጸሎትኩም ድማ ዘክርዎ። ባባ ዮናስ እግዚኣብሔር ኣምላኽ ምሉእ ምሕረት የውርደልካ። እታ ቪድዮ ሓቢርና ንርኣያ። ሃሎ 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 ቲክቶክ ያ ዮናስ ያ ካብ ሆስፒታል ያ እንድዒ ኣምላኽ መልስ። ያ ኣሎ ጸሎት ግበሩለይ ኣብ ዘለኹሞ ይሓውኹም ክምለስ እየ። ዓለም ብዘይ ጥዕና ያ። ኤኒወይ መቸም ያ። ሃፒ።